ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ቤላ ጌርካዮ ኩራራ ዓርከይ። ኣነ ኸኣ ንደገ ከይወጽእ፣ ንዓኻ ኣብዚ ስለ ዝቖጸርኩኻ መጺኻ ከይትስእነኒ ኢለ በቃ ኣብዛ ካንሸሎ ኮይነ ክጽበ ብጸሓይ ሓሪረ ኣርፊደ እብለካ። ክሳዕ ፋዱስ ዝኣክል ከ ደኣ ኣበይ ጸኒሕካ? ኣነስ ደቂ ገዛ ባንዳ ረኺበና ከይኮና እኮ እየ ዘሪጠ ነይረ። ኣይረኸባንን። ብኡ ገይረ እየ ንሓላይ ወሪደ። ክሳዕ ግዜ ዝኣኽለለይ ከኣ ኣብ ሓንቲ እንዳ ሻሂ ጆተኒ ክጻወት ጸኒሐ። ደሓር ሰዓት ምስ ኣኸለ ናብኡ ተመሊሰ። እቲ ከዛብ ዋርድያ ኸኣ ኣብ መኪናኣ ኮፍ ኢሉ ክጽበያ ጸኒሑኒ ማለት እዩ። ክትድርቦ ከለኻ ኸ ዝረኣየካ ሰብ ነይሩ ድዩ? ዋላ ሓደ ኣይነበረን። እሞ ንሱ ኸ እንታይ ደኣ በለ? እንታይ ክብል ደኣ? በዚ ጫማ ባጦር ገይረ ደሪዐ ምስ ገደፍክዎ ስለ ዝሰንበደ ኣውያ ጥራይ እዩ ኮይኑ። ኣብ መሬት ተዘሪሩ ሰፋሕፋሕ እናበለ እየ ገዲፈዮ መጽየ። ቤላ ጌርካዮ ኩራራ ዓርከይ። ንዓ በል በዚኣ ኮፍ በል። ክዳነይ ክቕይር ሓንሳብ ተጸበየኒ። በሎ ወዲ ረዛን ነቲ ተልእኾኡ ብግቡእ ዝፈጸመ ዓርኩ ኣብ መንኩቡ እናጠብጠበ። ንዓናይ በል ክንቆርስ ኩራራ ዓርከይ። ምሉእ ንግሆ ንዓኻ ክጽበ ብጀካ ሻሂ እኽሊ ዝብልዎ ኣይጠዓምኩን። ብምባል ወዲ ረዛን ሒዝዎ ናብታ ኣብ ጥቓታ ኣብ 1915 ዓመተ ምህረት ከም ዝተሃንጸት ዝንገረላ ፖስት ኦፊስ ዝነበረት ቤት ቁርሲ ኑር ኣምርሐ። ክልተ ሸሓኒ ፉል ኣዚዞም ከኣ ጽቡቕ ገይሮም ቆረሱ። ባእ፣ እዝስ ምሳሕ እምበር ቁርሲ ይበሃልኒ ወዲ ረዛን ዓርከይ። ከብድኻ መጠን ንላዕሊ ወሲዳ። በሎ ኩራራ ብኾፉ እናተመጣልዐ። ሓሪፍ ቁርሲ ዶ? ባእ፣ ማራ እምበር። ንኺድ በል ኩራራ ዓርከይ። ልብ ወለድ ዛንታ ወዲ ረዛን መበል 46 ክፋል። በል ንዓ ሕጂ ኩራራ ዓርከይ። እዘን ድወቾንቶ ናብ ገረንኪኤል ከይድካ፣ ማቴዎስ እዚኤን ናይ ኣውደ ዓመት ሰዲዱልካ ኢልካ ቀልጢፍካ ኣብጽሓሉ። ኣውደ ዓመት ስለ ዝኾነ መውዓሊ ክኾኖ እየን። ደሓር ከኣ ጉርሽ ካብ ዘይሰደሉ ነዊሕ ግዜ እየ ገይረ ዘለኹ። ኣነ ኸኣ ሕጂ ብቐጥታ ደሃይ ረዘነት ክገብር ክኸይድ እየ። ብድሕሪ ንስኻ ተቐዲምካኒ፣ ኣብታ እንዳ ቤንትኡነ መሬሳ ክትጨርም ጽንሓኒ። ኣነ ተቐዲመካ ኸኣ ኣብኡ ክጸንሓካ እየ። እንካ እዛ 50 ቅርሺ መጻሕና ትኮነካ። ኢሉ 250 ብር ጠቕሊሉ ሃቦ ወዲ ረዛን። ኮይሶም ወዲ ረዛን ዓርከይ። በሎ ኩራራ ሽዑ 50 ቅርሺ ብምርካቡ እናስሓቐ። ኩራራን ወዲ ረዛንን ክፈላለዩ ከለዉ ምድረ ሰማይ ድሮ ድብንብን ኢሉ ዝናብ ክኻፊ ጀሚሩ ነበረ። ኩራራ ሽዑ ብጉያ ናብ ዕዳጋ ደርሆ ከይዱ ሓደ ድልዱል ኩኩናይ ብ8 ቅርሺ ገዚኡ ሒዝዎ ቀልጢፉ ንገዝኡ ከደ። ኣደይ! ኢሉ ድማ ጸውዐ ናብ ካንሸሎ እትው ምስ በለ። እየይ! ኢለን ወላዲቱ እውን ንደገ መሰስ በላ። ዝመጽእ ዘሎ ቀዳም እሞ ናይ ምንታይ ኣውደ ዓመት እዩ ዘሎ? በለን ኩራራ ነተን ኣብ ክሽነ ጸብሒ ክሰርሓ ዝጸንሓ ወላዲቱ ነቲ ኣርሓ ደርሆ ብድሕሪኡ ሓቢኡ። ኢሂ እንታይ ኢልካዮ? ክትቅበል ዶ ደሊኻ ኢኻ ኣታ ሞሎ ዘርሞ ዘርሞ ውላድ? በለኦ ቆሊሕ ኢለን ከይጠመተኦ ናብ ክሽነአን ተመሊሰን ጸብሐን እናኣኾሳ። ኩራራ ኣብ ሻብዓይ ክፍሊ ምስ በጽሐ፣ ማትስን ኢንግሊሽን በርቲዑኒ። መን ምስ ትምህርቲ ክካሰሞ እዩ ነዚ ዋጋ ዘይብሉ ትምህርቲ ዝኸ? እንታይ ፍልልይ ኣለዎ እዩ እዚ ኩሉ ሃላኽ? ዝተማህሩን ዘይተማህሩን ኩላቶም ኣብታ ገዛውትና ጸሓይ ክጽለዉ ውዕሉ ኣለዉ። ስለዚስ እንታይ ዘድክም ኣለኒ? ብምባል ትምህርቲ ስለ ዘቋረጸ ብተግባሩ ወለዱ ሕጉሳት ኣይነበሩን። ተማሃር ኢሎም ምስማዕ ስለ ዝኣበዮም እውን ዝደለየ ይኹን ኢሎም ተሓሊሎም ሸለል ኢሎሞ ነበሩ። ኣተደይ፣ ስቕ ኢልኪ እባ ኣይትጻረፊ። ናይ ምንታይ ምዃኑ እንዶ ግዳ ንገርኒ። ደሓር መሎ ማለት ከ እንታይ ማለት እዩ? በለን ትርጉም ናይታ ኣንጸርጺረን ዘውጽኣ ቃል ክፈልጥ ኩራራ። መሎ ደኣ ከምዚ ኸማኻ ስራሕ ዘይፈቱ ሰነፍ ሰብ እምበር ካልእ እንታይ ክኸውን ኢሉ? ኩታራ፣ ብላሽ ውላድ። በልኦ። ኩታራ ዕዋላ ማለት እዩ። በቃ በሊ ሰሚዐልኪ ኣለኹ፣ ይኣኽለኪ ሕጂ። ባዕ፣ ናይ ምንታይ ኣውደ ዓመት ምዃን ጥራይ ንገርኒ ክኸደልኪ። በለን ጽውግ ኢሉ። ንምንታይ እየ ዝነግረካ እኳ እዩ ዝብለካ ዘለኹ። ህዋ፣ ክፈልጦ ደልየ። ማይ ፍላጥ ኣይትስተ። በል ናይ ማርያ እዩ። ባዕ፣ እንታይ ደኣ ከምኡ ዘይትብሊ እሞ ስኢልኪ ትጻረፊ? እንኪ በሊ ንኣውደ ዓመት ዝኸውን ደርሆ ኣምጺኤልኪ ኣለኹ። ኢሉ ነቲ ዓንዳፍ ቃቃቃ ኣበሎ። ዋ፣ ካበይ ኣምጺኻያ ኣታ? በልኦ ስምብድ ኢለን ወላዲቱ። ዋ፣ ካብ ዕዳጋ እምበር ካበይ ደኣ ከምጽኦ ደሊኺ? በለን ኩራራ ድምጹ ዓው ኢሉ። ወይለከ፣ ሰልድኸ መን ሂቡካ? ወይለይ፣ ፖሊስ እምበር ተቐይርኪ? እሞ ኣብ ወንጀል መርመራ ደኣ ስራሕ ዘይትምዝገቢ? ወዲ ረዛን ዓርከይ ሂቡኒ። ምስ በለን ከኣ እተን ሰሪቑ ኣምጺኡለን ከይከውን ዝተጠራጠራ ወላዲቱ፣ ወዲ ረዛን በዓል ገንዘብ ምዃኑ ካብቲ ኩሉ ግዜ ንግደት ኣደይ ማርያም ማለት ሕዳር ጽዮን ክኸውን ከሎ ሒዝዎ ዝመጽእ ኪሎ ቡን፣ ኪሎ ሽኮርን ኣረቅን ስለ ዝፈልጣ። ዋይ፣ እንታይ ኣሰኪፍዎ ደኣ ወደይ? ዋእ፣ እሞ በል ኣውደ ዓመት ምሳና ክምሳሕ ንገሮ ኢኻ። ሒዝካዮ ምጻእ ዘወደይ። በልኦ ናብቲ ኣብ ቅድሚአን ደው ኢሉ ዝነበረ ቀይሕ ድልዱል ዓንዳፍ እናጠመታ። ነቲ ተጸዊጉ ዝጸንሐ ገጸን ፍትሕ ኣቢለን እውን ፍሽኽ በልኦ ንኹራራ። ካልእ ቆጸራ ተዘይብሉስ ሕራይ። ኢልወን መልእኽቱ ከብጽሕ ብቐጥታ ናብ ሓድሽ ዓዲ ገጹ ገስገሰ ኩራራ። ገብረ ሚካኤል ኣብ ገዛ ስለ ዘይጸንሖ ግን፣ ባእ፣ ሕጂ ደኣ እታ ክገብሮ እየ ወደይ እዚ ጉርሽ፣ ኢሉ ቁሩብ ኣብቲ ጎደና ዕንይንይ ድሕሪ ምባል፣ ኣብ መወዳእታ ነታ ንገብረ ሚካኤል ተኣልዮ ዝነበረት ቤተሰብ ትብጽሖ ጎርዞ ጓል፣ እተን ዝተላእከን ገንዘብ ከረክባ ወሰነ። መን ሽምኪ? እንኪ ግዳ እዘን ገንዘብ ተቐበልኒ። ወዲ ረዛን እዩ እዘን ገንዘብ ንኣውደ ዓመት ክኾንኦ ንገረንኪኤል ኣብጽሓሉ ኢሉ ሰዲዱኒ። በላ። ሕራይ ጸገም የለን፣ ምስ መጸ ክነግሮ እየ። ምስ በለቶ ኸኣ 200 ቅርሺ ካብ ጁባኡ ኣውጺኡ ቆጺሩ ኣረከባ ኩራራ። ቻው በሊ፣ የቐንየለይ። ምስ መጸ ግን ቀልጢፍካ ሃብዮ ኢኺ ከይትርስዒ። ኢልዋ ክምለስ ከሎ ኸኣ ሓንቲ ቅጥን ኢላ ነዋሕ ጽብቕቲ ወሽፍ፣ ማለት ዓቕሚ ሄዋን ክትበጽሕ ዝቐረበት ጓል፣ ሰላም ዝሓወይ። ብምባል ደው ኣበለቶ። እታ ን10 ደቓይቕ ዝኸውን ኣብ ከባቢ መኪናኣ እናተዘዋወረት ንሰመረ ትጽበ ዝነበረት ረዘነት፣ ብሃንደበት ሓንቲ ታክሲ ኣብ ቅድሚኣ ደው ምስ በለት፣ ነቲ ብመስኮት ተቐልቂሉ ዝጥምታ ዝነበረ ዋና ታክሲ፣ ኩንትራት? በለቶ እሞ፣ ሕራይ እተዊ ምስ በላ ብጉያ ኣተወት። ናብ ሆቴል ኣስመረት ግዳ ኣብጽሓኒ። ምስ በለቶ ኸኣ፣ በዓል ታክሲ መኪንኡ እናሓንበበ ናብ ሆቴሎም ኣብጽሓ። ሕሳብ ከፊላ ኸኣ ብጉያ ናብ ሆቴሎም ኣተወት። ነታ ነቲ ሳሎን ናይቲ መርፈቕ፣ ማለት መቐመጥ ኣጋይሽ፣ ክትነጋግፍ ዝጸንሓታ መኣዛ ኸኣ፣ ናብ ኣዲኡ ኸይዱ እቲ ክወስደኒ ዘይመጸ? በለታ ተገንጭራ ሰላም ቅድሚ ምባላ። ዋእ፣ ኣይመጸክን እንድዩ? በለታ መኣዛ እውን ንሰመረ ምዃና ፈሊጣ። መጺኡ እባ ምምጻእ ደኣ። እሞ እንታይ ደኣ? እታ ማኪና ጥራይ ኣብቲ ኣፍ ደገ ቤት ትምህርትና ዘላ እምበር ንሱ የለን። ዋይ፣ ናበይ ከይዱ? እንድዒ፣ ሽጋራ ከትክኽ ደኣ ዘወ። ኢላ ዘረባኣ ከይወደአት መኣዛ። ቴሌፎን ጭር ስለ ዝበለት። ሄሎ፣ ኣስመረት ሆቴል፣ መን ክብል? በለት ቅልጥፍ ኢላ፣ ነታ ኣብ ቅድሚኣ ደው ኢላ ትሕንሕን ዝነበረት ረዘነት እናጠመተት። ኣስመረት ሆቴል ዲኺ ዝበልክና ሓቀይ? በለ ሓደ ጉርነን ዝበለ ድምፂ ብዓውታ። እወ፣ ጽቡቕ ኣለኹም። ኣስመረት ሆቴል እዩ። ደገመት መኣዛ፣ ለዓት ቴሌፎን ካብ እዝና ቁሩብ ፍንትት ኣቢላ፣ ድምፂ ናይቲ ደዋሊ ስለ ዝበርትዓ። ካብ ሻድሻይ ፖሊስ ጣብያ ኢና ንድውል ዘለና። ዋይ፣ ናይ ደሓን ደኣ? ምስ በለት መኣዛ፣ እታ ደው ኢላ ትጽበያ ዝነበረት ረዘነት፣ ገጽ መኣዛ ክቀያየር ስለ ዝተዓዘበት፣ መንነት ደዋሊ ክትፈልጥ ተረበጸት። ሰመረ ዝበሃል ሰብ ትፈልጥዮ ዶ? እወ፣ ፈልጦ። ደሓን ድዩ? እንታይ ክዩ? ዋ፣ ሓወይ። በሊ፣ ሓደጋ ስለ ዝገጠሞ ኣብ ሆስፒታል መካነ ህይወት ተዓቒቡ ኣሎ እሞ ዳሃዩ ግበሩ። ቻው። ኢሉ ቴሌፎን ኣብ እዝና ዓጸዋ። መኣዛ ብስምባደ ሓንሳብ ነታ ሒዛታ ዝነቐጸት ለዓት ቴሌፎን ጸኒሓ ድማ ንረዘነት እናጠመተት ኣፋ ከፊታ ፈዘዘት። መኣዛን ሰመረን ንነዊሕ ግዜ ብሓደ ስለ ዝሰርሑ ጽቡቕ ርክብ እዩ ነይርዎም። ጉጅም መባህልቲ እውን እዮም። ሰመረ ካብ ኣቶ ቀላቲ ዝሰምዖ ምስጢራት ከይተረፈ እዩ ዝነግራ ነይሩ ንመኣዛ። ንኣብነት፣ ኣያ ቀላቲ ደኣ ንረዘነት ኣብ ዝሓጸረ ግዜ ንወጻኢ ሃገር ክሰዳ ኢሉ እንድዩ ደኣ ወረቕ ዘሳልጠላ ዘሎ ኢሉ ነጊርዋ ነበረ። ረዘነት ግን ብዛዕባ እቲ ጉዳይ ትፈልጦ ነገር ኣይነበራን። ኢቲ፣ ደሓን ዲኺ? መን እዩ ደዊሉ? ብዛዕባ ሰመረ ድዩ? እንታይ እዩ ኮይኑ? በለት ረዘነት ህውኽ ኢላ፣ ዝተፈጥረ ሓድሽ ኩነታት ክትፈልጥ እናተረበጸት። ሰመረ ብሆስፒታል ኣትዩ። ዋ፣ እንታይ ኮይኑ? እንድዒ፣ እንታይ እንድዒ ደኣ? እንታይ ኮይኑ ኣትዩ ድዮም ኢሎምኺ? እዋይ፣ ኣንቲ ብሓደጋ ኢሉኒ ንሱ ደኣ። እዋ፣ ናይ ምንታይ ሓደጋ? እታ መኪና ምሽ ኣብ ኣፍ ደገ ቤት ትምህርትና ደው ኢላ ኣላ። ኣቲ እንድዒ፣ ናይ ምንታይ ሓደጋ ምዃኑስ ኣይነገረንን። ዋ፣ ንባባ በሊ ንገርዮ። በለት ረዘነት ናብ ቤት ጽሕፈታ ገጻ እናጎየየት። ንሰመረ መስፍን ኩራራ ዘርጊሕዎ ምስ ከደ፣ ሓለፍቲ መገዲ ኣልዒሎም እዮም ደሙ ጸራሪጎም ናብቶም ኣብ ጥቕኡ ዝነበሩ ወተሃደራት ሓለውቲ መዓስከር ሬድዮ መሪናዮ ኣብጺሖሞ። ንሳቶም እውን ብወገኖም ቀልጢፎም ንፖሊስ ብምሕባር ናብ ሆስፒታል መካነ ህይወት ከም ዝበጽሕ ገበሩ። መኣዛ ገዛ ራእያ፣ ኩነታት ኣጻሪና ምስ ፈለጥና ክንድውለልክን ኢና ብምባል ኣቶ ቀላቲ ጓሎም ኣኸቲሎም ናብ መኪናኦም ድሕሪ ምእታው ሞተራ ተንሲኦም ናብ ሆስፒታል መካነ ህይወት ገጾም ተሓንበቡ። ኣብ መገዲ ዝዓግቶም መኻይንን ሴማፎሮታትን እናተጻረፉ ኸኣ ብናህሪ ዘዊሮም ናብቲ ኣብ እግሪ ጸጸራት ዝነበረ ሆስፒታል መካነ ህይወት በጽሑ። ሰላማት፣ ስድራ ቤት ሰመረ መስፍን ኢና ድማ በልዋ ነታ መጀመርያ ኣብቲ ኮሪደር ናይ ህጹጽ ረድኤት ዝረኸብዋ ነርስ። ሰመረ፣ እቲ ዓንተቦይ ፖሊስ ሒዞሞ ዝመጹ መንእሰይ ድዩ? ሓተተት ነርስ ንምርግጋጽ። እወ፣ ንሱ እዩ ይመስለኒ። ህሩም ድዩ? እወ፣ ህሩም እዩ። ክመጽእ ከሎ እኳ ልቡ ጥፊኡ ኣይርኢ ኣይሰምዕ እዩ መጺኡ። ሕጂ እውን ቁሩብ ትንፋስ መሊሱ ኣሎ። ኣብቲ ቁጽሪ 7 ኣለኩም። በለቶም ብኢዳ ናብ ሓደ ክፍሊ እናኣመልከተት። ኣቦን ጓልን ብጉያ ተመራሪሖም ናብታ ክፍሊ ኣተዉ። ሰመረ ከበሮ ዓይኑ ጸለሎ መሲሉ እምብዛ ሓቢጡ ፍርቂ ገጹ ብጻዕዳ ሻሽ ተሸፊኑ እዩ ጸኒሕዎም። ብኽልተ ፖሊስ ንዝቐረበሉ ሕቶታት እውን ይምልስ ነበረ። እቲ ዝሃረመካ ወዲ እንታይ ይመስል እዩ ሰመረ? መልክዑ ዝክሮ ዶ? በለ እቲ ፖሊስ ብጎቦ ዓይኑ ንበዓል ኣቶ ቐላቲ እናጠመተ። ብጸጋማይ ኢዱ ጸላም ብርዒ ጨቢጡ ኣብ ሓንቲ ንእሽተይ ደብተር እዩ ቃል ሰመረ ይውርቕ ነይሩ። ኣዝዩ ጸሊም እዩ። ቀጢን ነዊሕ፣ ሸጥ ዝበለ ጸቢብ ስረ ለቢሱ፣ ጫማ ኣባ ጦር ዝወደየ፣ ኮርዳት ጸጉሪ ርእሱ፣ ጦፋን ማለት ደፍና ኣፍንጭኡ፣ ደቀቕቲ ኣዒንቲ እዩ ብምባል ምስሊ ኩራራ ቀረጸሎም ሰመረ። ረዘነት ነቲ ሓበሬታ ምስ ሰምዐት ብቕጽበት ኩራራ ምዃኑ ፈሊጣ ብፍርሂ ከተንቀጥቅጥ ጀመረት። እንታይ ምስ ገበርካ ኢላ ሃሪሙካ? ወላ ሓንቲ። ቁሩብከ እንታይ ጌርካ ንብል? ምኽንያት ምህረም እየ ኣይነገረንን። ከመይ ኣይነገረንን ማለት? ወላ ሓንቲ ቃል ኣይተዛረበካ? ሓንሳብ ስባ፣ ኣታ ሜሳ ኢሉኒ ነይሩ። እንታይ ማለት እዩ ሜሳ? ተቓጻጺ ወይ መኻልፍ ማለት እዩ። እንታይ ክትገብር ዲኻ ናብቲ ቦታ ዝተሃረምካሉ ኸይድካ? ንረዘነት ከምጽእ ኢሉ ናብታ እንታይ ክብል ኢላ ኣፋ ኸፊታ ስም ዓርካ ኸይጽውዕ ብልባ እናጸለየት ኣትኪላ ትጥምቶ ዝነበረት ረዘነት ኣመልከተ። ኣሃ፣ እሞ ንዓ ኸተምጽእ ኢልካ ምስ ከድካ ኢኻ ተሃሪምካ በለቲ ኣብ ጎኒ እቲ ቃል ሰመረ ዝምዝግብ ዝነበረ ፖሊስ ደው ኢሉ ዝነበረ ካልእ ጉልቡት ፖሊስ ብግድኡ ናብታ ኣብ ጸጋማይ ጎኑ ዝነበረት ረዘነት እናጠመተ። እወ፣ እወ። እንታወይቲ ኢኺ ንስኺ ኸ? ሓተተት ፖሊስ ሽዑ ንረዘነት ግትር ኢሉ። ጓለያ በሉ ኣቶ ቖላቲ ንረዘነት ቀዲሞም። እቲ ንሰመረ ኣከታቲሉ ዝሓቶ ዝነበረ ፖሊስ ካብ ጽፍሪ እግሮም ክሳብ ጸጉሪ ርእሶም ትኩር ኢሉ ጠመቶም። ንሱ ኸ እንታይኩም እዩ? ሓተቶም ንኣቶ ቐላቲ ናብ ሰመረ እናኣመልከተ። ሰራሕተኛይን ወደይን እዩ። ወድኹም ዋላ ሰራሕተኛኹም? ሰራሕተኛ እዩ፣ ግን ከም ውላደየ ዝርእዮ። እሺ በለ ፖሊስ ነቲ ጽሙእ ከደራይ ገጹ ናብ ሰመረ ኣዚሩ። ኩሉ ግዜ ዲኻ ነዛ ሓፍትና ተመላልሳ ነርካ? በሎ። እወ። ስለምንታይ? ኢሉ ሰመረ ናብ ኣቶ ቐላቲ ጠመተ። ንሶም እውን በቲ ጉዳይ ተሰከፉ። ኣብ መገዲ ኩታራታት ማለት ዓዋሉ እናተጻብእዋሲ ኣነ ባዕልኻ መላልሳ ኢለ ልኢኸዮ እናፈርሑ ተዛረቡ ኣቶ ቐላቲ። ንጓልኩም ካብ ቤት ትምህርቲ ንገዛ ንኸመላልሳ ኢልኩም ኢኹም ስራሕ ቆጺርኩሞ? ኣይፋሉን። ስርሑስ ኣብ ሆቴልና ስቤዛ መቐረብ እዩ። እዚ ናይ ጓልኩም ከ ተወሳኺ ማለት ድዩ? እወ፣ ንግዚኡ እዩ። እቶም ነዛ ጓልኩም ይጻብእዋ እዮም ዝበልኩሞ መንእሰያት ከ እንታወት እዮም? ትፈልጥዎም ዲኹም? ኣነ እኳ ይፈልጦም እየ፣ ሰመረ ግን እፈልጦም እዩ። ናብ ሰመረ ኣመልከቱ ኣቶ ቐላቲ። እቲ ፖሊስ እውን ከም እንደገና ናብ ሰመረ ገጹ መለሰ። ሰመረ፣ በዓል መን እዮም ነዛ ሓውትና ተጻባእታ? ድማ በሎ። ኣነ ንሓደ እየ ዝፈልጥ፣ ንሱ ኸኣ ማቴዎስ ባህጉ ይበሃል። እንታይ ይመስል እዩ? እንድዒ። እንታይ እንድዕዳ? ይፈልጦ እየ ዶ ትብሊ ኣለኻ? እወ፣ ግን ብኣካል ርእየ ኣይፈልጥን እየ። ህዋ፣ ርኢኻዮ ኣይትፈልጥን? ኣይፈልጥን። ርኢኻዮ ዘይትፈልጥ ሰብ ደኣ እሞ ከመይ ጌርካ ፈልጦ እየ ጸላኢ እየ ትብል ኣለኻ? በሎ እቲ ፖሊስ ኣዒንቱ ኣፍጢጡ። ጥራይ ምስ በለ ሰመረ ፈሪሑ እቲ ፖሊስ ናብ ረዘነት ገጹ ኣዞረ። "ንስኺ ትፈልጥዮ ዲኺ?" ድማ በላ ድምፁ ክብ ኣቢሉ ብሓውሲ ምፍርራህ። ኣነ ዝፈልጦ ጸላኢ የብለይን። "እዚ ማቴዎስ ዝብሎ ዘሎ ዳ እንታዋይ እዩ?" ምስ በላ ረዘነት ካብ ጎኒ ኣቦኣ ፍንትት ኢላ ኣብ ጎኒ እቲ ዘዝበልዎ ቃል እናመዝገበ ስሕት ኢሉ ኸዓ ዝሓትት ዝነበረ ፖሊስ ከይዳ ደው በለት እሞ፣ ንሱ ኣነ ብምሉእ ልበይ ዘፍቅሮ ኣፍቃሪየ እዩ። ጸላእየ ኣይኮነን። ድማ በለቶ ዓይኒ ዓይኒ ወላዲኣ እናጠመተት። ፖሊስ ነገራቱ ምርዳእ ኣብይዎ ተደናገረ። ንገለ ኻሊት ንሰለስቲኦም በብተራ ቀው ኢሉ ጠመቶም። ኣብ ዓይኒ ኣቶ ቐላቲ ሕርቃን፣ ኣብ ዓይኒ ሰመረ ምጥርጣር፣ ኣብ ዓይኒ ረዘነ ድማ ፍርሂ ነበበ። ርእሱ ንየማነ ጸጋም ነቕኒቑ ድማ ናብ ኣቶ ቐላቲ እናጠመተ እንደገና ሕቶኡ ቀጸለ። "እሞ ኣብዚ ገበን ዝጥርጥርዎ ሰብ መን እዩ?" በሎም። "ኣነ ነዚ ኣፍቃሪየይ ትብሎ ዘላ ዱርየ ናይ ጎደና እየ ዝጥርጥር፣ ካልእ ክኸውን ኣይክእልን እዩ" በሉ ነተን ብሕርቃን በርበረ ዝመስላ ኣዒንቶም ኣፍጢጦም ናብ ጓሎም እናጠመቱ። "ንስኻ ኸ?" በለት ፖሊስ ናብ ሰመረ እናኣመልከተ። ኣነ እውን ንዑ እየ ዝጥርጥር፣ ምኽንያቱ ብጀኩ ጸላኢ የብለይ በለ ንረዘነት እናጠመተ። "ንሱ ደኣ እሞ ርኢኻዮ ዘይትፈልጥ ክንስኻ ብኸመይ ጸላኢኻ ክኸውን ይኽእል?" በሎ ፖሊስ ከረጋግጽ ስለ ዝደለየ። ኣነ ካብ ረዘነት ብምባል ኣፍ ኸፊቱ እንደገና ናብ ኣቶ ቐላቲ ጠመተ። "እወ፣ ንሱን እዛ ስዲ ጓለይን ከምቲ ባዕላ ዝበለቶ ኣነ ዘይፈልጦ ርክብ ስለ ዝመስረቱ፣ ነዚ ርክብ እዚ ንምብታኽ እየ ኣነን ሰመረ ብመኪና ካብ ገዛ ናብ ቤት ትምህርቲ ንኽመላልሳ ልኢኸዮ። ስለዚ በዚ መሰረት ንሱ ምስኣ ከይራኸብ ሰመረ ስለ ዝዓንቀፎ ኣብ ልዕሊኡ ጽልኢ ኣሕዲሩ እዚ ስጉምቲ እዚ ወሲዱሉ ክኸውን ይኽእል እዩ" በሉ ብሕርቃን የማናይ ኢዶም ጸግ እናበሉ። "ህድእ እሞ በሉ፣ ስለምንታይ ደኣ ንስኹም ከ ክትፈላልይዎም ደሊኹም?" ሓተተ እቲ ፖሊስ ርግእ ኢሉ ንዕኦምን ንጓሎምን በብተራ እናጠመተ።